كبراتن كبران سمعتنا مست حسوتات الدمጽ حفاش إيرترا أقولت تجرينيا يخون مزلهم نحجون نهلو كنتات بمدرساس أوانا وحبريتا زستقنا مدب أوانا وقديات كابزيك أتيلو تكتاتلو مدبيو كنابتي مدب كسجروكمي سناي مكتتال ዋናዊ ጉዳያት سلام زخبركم زخبركن سمعتنا عالم بسنكي لبدا فيروس كورونا اب كل مداوي سقات رعدن تشميماتلو ابزلاتلو غزينا زلنا مع كنازينا ارستا زيناتاتن مدباتن نزحمامي سفح شفنه زهب زلو كل بزحبا زي حمام حبريتا زبصحو سبدما علالو بزعبي زلو بسنكي فيروس كورونا استلعله لبدا كوفيد 19 كسبت مال تراي 532 شحن 909 سبات لخيفو 24993 سبات قد يموت كيرلهم هلاونتو اب 299 هاجرات ارغاغيص له امريكا دما نتشاينان ايطاليان مريحه قداميت خوينا تركب هاجرات نزهان دبت كاب زبغس كساب حجي فوسي زي ترخبو حمام اب قصصر نمو عاز تفلالي سغمتات كوسدا كرايا قنينين انت خونه از سغمتات كساب حجي فره ترخيبو كبهالاي كالن كبرا سمعتنا بزعبا زي حمام زلكان حتكم مبال ات انكون زبلصنا ماراتي كوينلو ابزلولو اوان كساب زحلنا قديات زحدغنيا لبدا قدم مخنا كنفلطو من تكبراوين كنغبرو من زلنا مسرتوي نغرات ازوم صوبيوم صريتا اداونان كبابينا نحلو محبراو رحقت ويدما نسبات زلنا مفنتات نستوعللو رحقتنا ني 1 مترون لعليون انت خنا يبرات قطنا باداونا نيمتن كافلمدنا كنوجدو نصعر نتستطقسن كالئن بترغاغامي زقرب زلو لبوا اب جبري بموعل نطعنا صدرنا حبرتسبنا طقامي كساب زخونه حدرا مبال زدلي يكونن وحج كيمص منقد وحج صرق زبل مسلا ولدنا ذكرنا ازي حمام كي تقاصصرنا كله كنقاصصرو ناتكن حلافنت سلازخونه لبدا حمامات اب تاريخ ز عالم نيفلما يكونن قدم حجي نز عالم زنقطقطو لبدات اب مزاغبت تاريخ سفيرو مالو اما كلاي زمن اب اوروبا استغسل لبدا اب 17 كفل زمن زقاطمه حمام شروخ ن 19 كفل زمن لبدا انفلونزا اب 10 كفل زمن هصانات عددا سنكلنا زغبره كمل مست بوليز امسلو تلاغبتي حمامات كمو دما اب زلنايو زمن نهزب عالم قداي زغبرو لبداتات سارس تيبن HIV ايدسن كبابنت كتقسو يكال كلهم زوم استدقسو لبداتات سف زي بالكساراتات اوريدوم يوم عنوت نايتي اب 14 كفل زمن او اوروبا زغاطمه لبداغن حلف اللو ازي بسنكي بكتيريا صعب حمام اوشت حيدت عامتات كاب 75 كساب 200 مليون حزبي قزفه اهجر اوروبا كاب 30 كساب 300 بزح حزبا بزح حمام موته اتزوره دسب او كسارا كبيد بمنبارو اوروبا بزح حزبانا منور نخملس استات 200 عامت وسدا لعله لدما اتزعبه هيمانوتاوي محبراون قطباون صلواتات نايت لبدا نتا ناشو اوروبا بفصم لوطا ازين لبدا ابزدسس قصات مزاغبت تاريخ اب قميت سفيرون رخبو لومي كاب تاريخ نايتوم زحلفو لبداتات ان قسمو تمرتلو ابزلنا يوم على حبريتا رغصنتو بزي قدس حبريتا كم قطافه برهان كوانا چف نري لنا بزعبا زي تفطيرو زلو لبدا دما كمو نتيزر كبزح انتطلو مدرخ محبراوي مرخبيتات وسخكا مرخبي بزهان ذا بلانيت قندي ارستو كورونا فيروس يكونو زلو ازي اتكال اقص نايتي وريدو زلو صدميو مرحبا بزحان كحبرن كدناغرن ملوء زي قدل عقم اللو نمود دار كتعملنا ابتني فلما 10 كفل زمن تغسيتو زنبر لبدا بعد ابعتي زقصرا مع كنازينا ابت اوان زحشه معبال الزنبرو كفالات امريكا شفنه يهبانيران لك انتن دما زت امام النيرو كبهالي كال لو مجن حبرتا كسبتي ازيو زي معبل كفال زعلم تزرجح وكبكه بسنكتي صعق زلون ان حد حدو زو واقع تحستو سبات كصالي كدناغرون جيجار ديت كلو من نعزب لنا نابنت اتي اكل تشحن سلسن تخسيتو زنبر لبدا سارس شومن تشح سبات لخيفو هي وشومن تميت سبات رما لكما حزب عالم بتي زتفطر لبدا نايزينا مقببال توسخو افصم رعدن شبران اتيو محبره قطباوي من زبالات دما اسعبو
እንተቲ 8000 ሰባት ለኺፉ 800 ዝቐተለ ሳርስ ግን ከምቶም ቅድሚኡ ዝሓለፉ ለበዳታት ሓለፈ እቲ ዘገርም ልክ ዓብቲ ዓመት እቲ ካብ ኣቓልቦ ህዝቢ ወፃኢ ሕማም ቲቢ 8 ሚልዮን ሰባት ለኺፉ 3 ሚልዮን ካብኣቶም ግዳያት ሞት ምግባር እዩ ቲቢ ዝግባእ ኣቓልቦ ስለ ዘይተገብረሉ ኣብቲ ዓመት እቲ ንኽትኣምኖ ዘጸግም ሳዕቤን ኣኸተለ እዚ ብሰንኪ ሚዛኑ ዘይሓለወ ስርዓተ ሓበሬታ ዝሰዓበ ምዃኑ ሕቶ ዘድልዮ ይኮነን ካልእ ክልተ ዝጥርዙ ሴፍ ኮይኑ ክጠቅምን ክጎድእን ዝረአ ዘሎ ምንጪ ሓበሬታ ማሕበራዊ ሚድያ እዩ ሰባት ካብዚ ምንጪ ንቕሓቶም ዘበርኽ ሓበሬታ ኣብ ገምዲ ዝምእርሩ ብርግጽነት ዝጎደሎም ራዕዲ ዝፈጥሩን ናብ ዘየድሊ ስጉምቲ ዝደፋፍኡን ሓበሬታታት ተናዊጾም ኣለዉ ገለ ካብቲ ኣብ ማሕበራዊ ሚድያ ክጋዋሕ ዝቐነየ ዋጋ ዘይብሉ ሓሶታት ምስ እንርኢ እዚ ቫይረስ መንግስቲ ቻይና ኮን ኢሉ ባዕሉ ከም ዘላብዖ ተወርዩ ጸኒሑ ድማ መስራቲ ትካል ማይክሮሶፍት ዝኾነ ቢልዮነር ቢል ጌትስ ነዚ ቫይረስ ከም ዝላባዕ ከም ዝገበረ ወረድ ክዝርጋሕ ጀመረ እዚ ከም ዘለዎ እንከሎ ነዚ ሕማም ክፍውስ ይኽእል እዩ ዝተባህለ ቀመማት ኣብዚ ማሕበራዊ ሚድያ ተወርየሎም ኣብ ብራዚል ኣቸቶ ነዚ ሕማም ከም ዘጥፍእ ዘርኢ ስእሊ ብሰፊሑ ተዘርግሐ ኣብ ካልእ ቦታታት ድማ ኣቫካዶ ቆጽሊ ሚንት ሕውስዋስ መዓርን ዊስክን እቲ ዝርዝር ብዙሕ እዩ ሓደ ካብዚኦም ግን ብውድብ ጥዕና ዓለም ዝተረጋገፀ የብሎምን ሰባት በዚ ኣብ ማሕበራዊ መራኸቢታት ዝቀባበልዎ ሓበሬታ ክናወፁን ኣደዳ ራዕዲ ዘበገሶ ሸመተ ኣስቤዛን ክኾኑ እዮም ተራእዮም ነዚ ራዕዲ ንምቁፅጻር ድማ ዓበይቲ ትካላት ማሕበራዊ ሚድያ ዝከኣለን ክግብራ ፈቲነን ኣለዋ ከም ኣብነት ትካላት ፌስቡክ ጉግልን ትዊተርን ንኮሮና ቫይረስ ዝምልከት ዘይተረጋገፀ ሓበሬታ ካብ ገጻተን ክድምስስኦ ምዃነንን ምስ ውድብ ጥዕና ዓለም ተሓባቢረን ከም ዝሰርሓን ብወግዒ ኣፍሊጠን እየን እንተኾነ ዘ ኒውዮርክ ታይምስ ዝተባህለ ማዕከን ዜና ከም ዘረጋገጾ ጌናቶም ኣደናገርቲ ሓበሬታታት ካብ ገጻት ዘን ማሕበራዊ ሚድያ ሙሉእ ብሙሉእ ክድምሰሱ ኣይተኻእሉን ዘለው ካልእ ኣብ ታሪኽ ቀዳሞት ለበዳታት ከም ዝተረኣየ ኣብዚ እዋን እዚ ድማ ንሪኦ ዘለና ነገር ኣሎ ንሱ ጠንቂ ለበዳ ምን ምዃኑ ምውንጃል እዩ ኣብቲ ኣብ 19 ክፍለ ዘመን ኣብ ኣሜሪካ ዝተፈጥረ ሸሮኽ ኣይሁዳውያን ካብ ምብራቕ ኤውሮጳ ኣምፂኦሞ ተባሂሉ ስለ ዝተኣምነ ተረካቢ ዓድዮም ኮይኖም እዮም ሕጂ ድማ ሃገራት ኣሜሪካን ቻይናን በዚ ኣብ ቻይና ከም ዝተበገሰ ዝተነግረሉ ለበዳ ኮሮና ቫይረስ ኣእዳወን ይወጣወጥ ኣለዋ ገለ ተንተንቲ ፖለቲካ ከም ዝብልዎ ዋላ እኳ እዚ ዘለናዮ ኣሰካፊ እዋን ምምልላእን ምትሕግጋዝን ሃገራት ዝጠልብ እንተኾነ እዘን ዓበይቲ ሃገራት ግን ሽመንን ጽልወአንን ኣብ ቅድሚት ከም ዝሰርዖዮም እዞም ተንተንቲ ዘረድኡ ክቡራት ተኸታተልቲ እዚ ክሳብ ሕጂ መዕገቲ ተሳኢንዎ ዘሎ ለበዳ ኮቪድ-19 ኣብ ዝተፈላለዩ ጽላታትን ዝተፈላለዩ ሃገራትን መጠነ ሰፊሕ ሓስያ የውርድ ኣሎ እምበኣር ቀፂልና እዚ ለበዳ ክሳብ ሕጂ እንታይ ዓይነት ጽልዋ ፈጢሩ ከም ዘሎ ኣሕፅር ኣቢልናስከ ንከታተል ሓፈሻዊ ፖለቲካዊ ጽልዋ ኮቪድ-19 ምስ እንምልከት ነበርቲ ሆንግ ኮንግ ምስ ስግኣት እዚ ቫይረስ ብዝተኣሳሰር ካብ መሬት ቻይና ንዝመጽእ ዋሕዚ በጻሕቲ ንምዕጋት ሓድሽ ተቃውሞታት ከርእዩ እንከለዉ ኣብ ኣሜሪካ ፕሬዚደንት ትራምፕ ነዚ ለበዳ ክህቦ ብዝጸንሐ መልሲ ተግባር ናብ ወቐሳ ሸሚምዎ ኣሎ እዚ ድማ ኣብ 2020 ዝግበር ፕሬዚደንታዊ ምርጫ ኣሉታዊ ሳዕቤን ከይስዓበሉ ከም ዘይተርፍ እዮም ዝተፈላለዩ ተንተንቲ ዝገልጹ ኣብ ኢራን ድማ ሓያሎ ሰበስልጣን ብሰንኪ ሕማም ህይወቶም ብምስኣኖም መንግስቲ ኢራን ኣብ ሓደጋ ከይወድቕ ይስጋእ ኮቪድ-19 ኣብ ስርዓተ ትምህርቲ ፈጢሮ ዘሎ ኣሉታዊ ጽልዋ ካብ ግዜ ናብ ግዜ እናኸፍአ ይኸይድ ኣሎ ኣብያተ ትምህርቲ ሃገርና ዝርከበን ትካላት ትምህርቲ ብዙሓት ሃገራት ካብ ስርሐን በኺረን ይርከባ ቁጠባዊ ጽልዋ ኮቪድ-19 ምስ እንርኢ ቁጠባ ዓለም ብሩኡይ አንቆልቁል ኣሎ ንቻይና ወሰኽካ ቁጠባ ዝተፈላለዩ ሃገራት ኮንቆልቁል እንከሎ ዕዳጋታት ብርኪ ዓለም ድሕሪ 1987 እቲ ዝኸፍአ ክበሃል ዝከኣል ዘሕታለ ኣርእዩ ምስ ብዝተኣሳሰር ሩስያን ሱዑድ ዓረብን ብጉዳይ ነዳዲ ድሕሪ ዘይምስምምዐን ዋጋ ነዳዲ ባይታ ዘቢጡ ይርከብ ሕማም ኮቪድ-19 ኣብ ዓያይ ጉልበት ዘስዕቦ ዘሎ ጽልዋ ምስ ዝረአ ኣብ ኣሜሪካ ጥራይ ልዕሊ 14 ሚልዮን ዓያይ ጉልበት ዓዲ ውዕል ኮይኑ ካብ ስራሕ ተገሊሉ ይርከብ ካልእ እዚ ሕማም ኣብ ኢንዱስትሪ ፊልምን ስፖርትን ዘውርዶ ዘሎ ሃስያ ቀሊል ኣይኮነን ክሳብ ሕጂ ኩሎም ፀወታታት ኩዕሶ እግሪ ኣህጉር ኤውሮጳን ኮፓ ኣሜሪካን ከምኡ ድማ ኣብ ኣውስትራልያ ባሕሬን ቻይናን ቪየትናምን ክካየድ ተወጢኑ ዝነበረ ቅድድም መኪና ፎርሙላ 1 ፀወታታት NBA ኩዕሶ ሰኪዔትን ካልኦትን ኣደዳ ምውንዛፍን ምንዋሕ ዕለትን ኮይኖም ኣለዉ ከምዛ ኣቀዲሙ ክጥቀስ ጸንሐ ለበዳ ኮሮና ቫይረስ ኣብ ዝተፈላለዩ ኩርናዓት ዝዓለም ብዝተፈላለየ ዓቐን ጉድኣቱ ከውርድ ጸኒሑን ኣሎን ኮቪድ-19 ማሕበረ ቁጠባዊ ጽልኡ ኣብ ሃገራት ኣፍሪቃ ከመይ ክመስል ከም ዝኽእል ድማ ንከታተል
ኣህጉር ኣፍሪቃ ብረበዳ ኮቪድ-19 ምስ ኣህጉር ኤስያ ኤውሮጳን ኣሜሪካን ኣወዳዲርካ ኣብ ዝሓሸ ኩነታት ኣሎ ክበሃል ይከኣል ክሳብ ትማሊ 46 ሃገራት ኣፍሪቃ ኣብ መዝገብ ኮሮና ቫይረስ ዝኣተውን ክሰፍራን ከለዋ 3243 ኣፍሪቃውያን ድማ በዚ ሕማም ተለኺፎም ኣለዉ ኣብዚ ግዜ እዚ ሃገራት ኣፍሪቃ ብሰንኪ ለበዳ ኮቪድ-19 ሳዕቤናቱን ኣንጸላልወን ዘሎ ቁጠባዊ ሓደጋ ቀሊል ኣይኮነን ከም ዝፍለጥ ቀንዲ ምንጪ እቶት ሃገራት ኣፍሪቃ እቲ ባህርያዊ ሃብተን ዝኾነ ሰደድ ዘይተጻረየ ነዳድን ዘይተመስርሐ ጥረ ነገር ከም ካካዎን ቡንን እዩ እቲ ናብ ከም በዓል ቻይና ዝኣመሰለ ዝማዕበለ ሃገራት ዘይተመስርሐ ጥረ ነገር ልኢኹ ዝናበር ቁጠባ ኣፍሪቃ ሎሚ ምስ ተፈጢሩ ዘሎ ኩነታት መጻኢኡ ከመይ ክመስል ከም ዝኽእል ኣሰካፊ እዩ ዋጋ ነዳዲ መሬት ልሒስሉ ኣብ ዘለወሉ እዋን እቲ ናይ ኣፍሪቃ ንጥረ ነገር ሸሚቱ ዝመስርሕ ኢንዱስትሪታት ኤስያን ኤውሮጳን ደስኪልሉ ኣብ ዘሎ እዋን ሃገራት ኣፍሪቃ ክወርደን ዝኽእል ብድሆ ክትግምቶ ድማ ይከኣል እዩ ክቡራት ሰማዕትና መደብና ምስሳም ገጽዩ ከም ዝፍለጥ ሚኒስትሪ ጥዕና ክሳብ ሕጂ ንለበዳ ኮሮና ቫይረስ ዝምልከት 5 መምርሒታት በብዕለቱ ኣውፅኢሎ ብመሰረት ዝወፅኡ ዘሎ መምርሒ ዛጊት ካብ ናብን ኤርትራን ሃገራት ወፃእን ዝካየድ ዝነበረ በረራታት ተቋሪጹ ኩለን ኣብያተ ትምህርቲ ስርሐን ደው ኣቢለን ኩሉ ኣብ ውሽጢ ሃገር ዝወሃብ ኣገልግሎት ህዝባዊ መጓዓዝያ ደው ኢሉሎ ካልእ ማሕበራዊ ምትእኽኻቡን ተኸልኪሉሎ እዚ ነድሕነትና ክሳብ ዝኾነ ኣብ ምትግባሩ እጃምና ከነልዕል ለበዋዘ የድልዮ እዩ ክቡራት ሰማዕቲ ኣብ መወዳእታ ውድብ ጥዕና ዓለም ደጋጊሙ ዝህቦ ዘሎ ምኽሪ ናበኹም ደጊምና ብምቕራብ ክንፋንወኩም ጽሬት ኣዳውና ንሓሉ ማሕበራዊ ርሕቀትና ነስተብህለሉን ምፍንታት ነዘውትረን ገጽና በእዳውና ናይ ምትንካፍ ልምድና ተቓሊስና ነጥፍኣዮ ዝኾነ ምልክታት እዚ ሕማም ዝረኣየና ምእንቲ ድሕነትናን ድሕነት ካልኦትን ተቐላጢፍና ናብ ትካላት ጥዕና ንኸይድ ተኸሳይ ንበል ብዘይራዕድን ሽበራን ነዚ ሕማም ዝግብኦ ኣቓልቦ ንሃብ እሞ ስለምክትታልኩም ነመስገን ኣዳለዊ ዝመደብ ኢዮቤል ጽጋሃንስ እዩ ኣቕራቢት ኣርያን ጎይቶኦም ክሳብ ዝመጽእ ሰሙን ድሓንቀኒ